እታ ቅድሚ 2800 ዓመታት ናይ ስልጣነ ስነ መንግስትን ናይ ኣምልኾ ስፍራን ዝነበረት ጥንታዊ ቅድሚ ኣክሱም ዝነበረት መንደር ቤተ ሰማዕቲ ናባኻትኩም ሒዝናልኩም ቀሪብና ኣለና። ምሳና ንኽጸንሑ ብትሕትና ንሓትት ሓቢረኩም ምስኹም ዝጸንሕ ቢንያም ሙሉጌታ ካብ ቪዚት ትግራይ ምሳና ጽንሑ። ካብ 2016 ዓመተ ምህረት ጀሚሩ እናገነነት ዝመጸት ቤተ ሰማዕቲ ሎማዓንቲ ናባኹም ሒዝና ቀሪብና ኣለና። ነዚ ዩቲዩብ ቻነል ሓድሽቲ ዝኾንኩም ሰብስክራይብ ብምግባር ምክትታልኩም ንኽጅምሩ ብትሕትና ንሓትት። ቤተ ሰማዕቲ ካብ ኣክሱም 50 ኪሎ ሜትር ካብ ዓድዋ ድማ 30 ኪሎ ሜትር ካብ ይሓ 605 ኪሎ ሜትር ርሒቑ ካብ ይሓ ንኣንፈት ሰሜን ምብራቕ ዝርከብ ኮይኑ ብእግሪ ጉዕዞ ካብ ይሓ 9 ደቂቓ ዝወስድ ጥንታዊ ስፍራ እዩ። ኣብ ቤተ ሰማዕቲ ዝተረኸቡ ቅርስታት ካብ ናይ ካልኦት ናይ ኣርኪኦሎጂ ሳይታት ፍልይ ዝበሉ እዮም። ቤተ ሰማዕቲ 18 ብ12 ሜትሮ ስፍሓት ዘለዎ ዓብይ ህንፃ ኣብ ውሽጢ ድማ ዝተፈላለዩ ክፍልታት ተወሳኺ ክፍልታት ዘለዎ ህንፃ እዩ። ተወሳኺ ካብ ሓፂን ፋርስን ወርቅን ዝተሰርሐ ናይ ኢድ ቀለበት ኮይኖም እዚ ድማ ኣገዳስን ፍሉይን ዘብሎ እቲ ሓደ ቅርሲ ናይ ወይኒ መስተይ ከም ዝነበረ ዝግለጸሉ ብርጭቆ ዝተፈላለዩ ዕለታዊ ናብርኦም ዝኽውንሎም ዝነበሩ ኣቑሑት ንወፃኢ ሃገራት ዝሽየጡ ዝነበሩ ቁሳቁስን ካልኦትን ተረኺቦም እዮም። ቤተ ሰማዕቲ ኣብ ጣብያ መዝበር ዝርከብ ፍሉይ ናይ መዝበር ዝብል ሽም ኣብ ትግራይ ኣብ 4 ቦታታት ይርከባ። እታ ሓንቲ ከባቢ ዳሞ ትርከብ መዝበር እንትኸውን ካልአይቲ ድማ ከባቢ ኣክሱም ትርከብ፣ ሳልሰይቲ ድማ ከባቢ ፋፂ መነበይቲ ትርከብ፣ ዛራብዒቲ ድማ ዝሓይዝና ልዕላ ዘለና መዝበር ኣብ ጥቓ ያሓ ትርከብ መዝበር እያ። መዝበር ዝብል ሽም ብዙሕ ትርጉም ዘለዎን ታሪኻዊ ሽም እዩ። መዝበር ማለት ብቋንቋ ግዕዝ ጥንታዊ ፍርስራስ ዑና ዝብል ትርጉም ይህልዎ። ቤተ ሰማዕቲ ድማ ናይ ትግርኛ ትርጉም ዘለዎ ኮይኑ ቤተ ሰማዕቲ ወይ ድማ ገዛ ሰማዕቲ ዝብል ትርጉም ኣለዎ። ቤተ ሰማዕቲ ኣብ ማእኸል ኣክሱምን ቀይሕ ባሕርን ብምዃን ናይ ንግዲ ናይ ሃይማኖትን ፖለቲካዊ ማእኸል ዝነበረት እያ። ኣብ ትሕቲ ሰሃራ እታ ንነዊሕ ዘመናት ጠጠው ኢሉ ዝርከብ ህንፃ ዝርከበሉ ያሓ ምኩራብ ያሓ እዩ። ኣብ ያሓ ብ1970ታት ይግበር ኣብ ዝነበረ መጽናዕቲ ኣንፍራይ ዝተባሃለ ተመራማሪ ብ1973 ብኣቆጻጽራ ፈረንጂ እቲ መጽናዕቲ ብተወሳኺ ናብ ቤተ ሰማዕቲ መሪሕዎ ምንባሩ እዩ። ምክንያቱ ቤተ ሰማዕቲ ኣብ ትሕቲ ሰሃራ ካብ ዘለዋ ሃገራት እቲ ፈላማይ ናይ ክርስትና ቤተ እምነት እዩ። ምልክቱ ድማ እዚ ብኳዕቲ ዝተረኸበ ናይ መስቀል ቅርፂ ዘለዎ ሰራሚክ ዝተሰርሐ መስቀል እዩ። ቤተ ሰማዕቲ እቲ ዝተሓላለኸ ዝነበረ ናይ ሃይማኖትን ኣምልኾን ዓይነታት ናብ ሓደ ክርስትና ንኽመጽእ ዝሓገዘ እዩ። ከምቲ ዝፍለጥ ኣብ ዘመነ መንግስቲ ደኣማት ኣብ ይሓ ኣልሞቓሕ ንዝብል ናይ ወርሒ ኣምላኽ የምልኹ፣ ንዙይ ድማ ዋልያ መስዋዕቲ የቕርቡ ከም ዝነበሩን ታሪኽ ይሕብር። እዚ ቤተ ሰማዕቲ 3 ሜትሮ ዕምቆት ዘለዎ ኳዕቲ ዝተረኸበ ቅርስታት ካብ ኣፍሪካ ቀዳሞት ዝበሃሉ ዝተሓላለኹ ናይ ስልጣነ ፖሊስታት ንምርዳእ ዓብዪ መረዳእታ እዩ ተባሂሉ። ቤተ ሰማዕቲ እቲ ቅድሚ ኣክሱም ተባሂሉ ዝፍለጥ ይሓ ጥራሕ ከም ዘይነበረ ዝገልጽ መረዳእታ ውድቂ ብምግባር ናይቲ ዝተረኸበ መጽናዕቲ ውፅኢት ካብቲ ዝተሓሰቡ ንላዕሊ ቤተ ሰማዕቲ ካብ ሜዲትራንያን ካብ ኣድሊስ ምስ
ኣክሱም ዋና መስቀለኛ መራኸቢት መስመር ኮይና ተገልግል ከም ዝነበረት ዝገልጽ እዩ። ናይ ቀዳሞት ኢትዮጵያ ዝተሓላለኹ ፖሊሲታት ብቅድሚ ልደተ ክርስቶስ ኣብ ሻምናይ ክፍለ ዘመን ናይ ከተማታትን መንደራትን ኣሰፋፍራ ከም ዘመላኽቱ ናይ ያሃ ህንፃ ናይ ቅርጻ ቅርጽን ስነ ጽሑፉን ሰሜን ኢትዮጵያ ምስ ደቡብ ዓረብያ ወይ ድማ የመንን ናይ ባህሊ ምትእስሳር ከም ዝነበሮም የመላኽት። ቤተ ሰማዕቲ ኣብቲ ግዜ ንሱ ኣብ ዝለዓለ ስልጣነ ከም ዝነበረ ትዋና ናይ መንበሪ ናይ ኣምልኾን ቤተ መንግስትን ከም ዝነበሮ እቲ ታሪኽ ይሕብር። ኣብ ቤተ ሰማዕቲ ዝተረኸቡ ሓድግታት ዝርዝር እቲ ቁጥሪ 1 መተዓዳደጊ ሳንቲም ወይ ድማ ባጤራ እዩ። እዞም ትርእይዎም ዘለኹም ሳናቲም ናይ ንጉሳት ምስሊ ዘለዎም እንትኾኑ ካብ ጸጋም ናብ የማን እንትርእዩ ንጉስ ኣርማ መበል ካልኣይ ንጉስ ኣርማ ሳልሳይ ዘይተፈለጠ ንጉስ ራብዓይ ንጉስ ኢዛና እዮም። ተጋሩ ሎሚ ዶላር አውዲኡ ክዘብጠና ባጤራ ግን ቀዲምና ንዓለም ኣበርኪትና ኢና። እዚ ናይ ቤተ ሰማዕቲ ናይ ኣርኪኦሎጂ ዝተረኸበ ሓድግታት ቅርስታት ትዋና ቦታ ዘለዎ ናይ ቀለበት ምስሊ ዘለዎ ካብ ወርቅን ናሓስን ዝተሰርሐ እዩ። እዚ ዓብይ ትርጉም ዘለዎን ኣብቲ ታሪኽ ተወሳኺ ምርምራት ከም ዘድሊ ኣንፈት ዘቕምጥ እዩ። ሳልሳይ ድማ ናይ መጀመርያ ናይ ግዕዝ ስነ ጽሑፍ እዩ። መበል ራብዓይ ናይ ሸኽላ መገልገልቲ ኣቑሑት ዝተረኸቡ እዮም። መበል ሓሙሻይ ናይ ንግዲ ናይ ርሕቐት ንግዲ የካይዱ ከም ዝነበሩ ዘመላኽት ክባራት ብርጭቆታትን ካልኦትን ዝተረኸቡ እዮም። እቲ ስፍራ ናይ ኣምልኾ ስርዓት ይፍጸመሉ ከም ዝነበረ ናይ ምምሕዳርን ናይ ንግዲ ምንቅስቓስ ከም ዝነበሩ ድማ እቶም ዝተረኸቡ ቅርስታት የመላኽቱ። ማሕተም ከም ዝነበሮም መጠሸ ዕጣን ናይ ላሕሚ ቅርፂ ዘሎ ናይ ገዛ እንስሳትን ዝርከብዎም እዮም። ካብ ሰራሚክ እምኒ ተፈልፊሉ ዝተሰርሐ ናይ መስቀል ቅርፂ ዘለዎ እዩ። ክቡራትን ክቡራንን ናይ ሎማዓንቲ መደብና ናይ ቤተ ሰማዕቲ ነዚ ይመስል ነይሩ። ቀጻሊ ተመሳሳሊ መደብ ሕዝናልኩም ክንቀርብ ኢና። ስለ ዝተኸታተልኩምና ኣዚና ነመስግን። እዚ ታሪኽ ኩሉ ትግራዋይ ዘበሎ ንኽፈልጦን ንኸፍልጥን ሼር ብምግባር እዚ ቻነል ድማ ሰብስክራይብ ብምግባር ቤተሰብ ንኽትኮኑ ብትሕትና ንሓትት። መሳኹም ዝጸናኹ ቢንያም ሙልጌታ ነይረ። ይቐኒለይ።